እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩሉ ጊዜ ምሽት ካብ 8 ፍራቃን ክሳብ ሰዓት 9 31 ሓጺር ማዕበል ይፈኖ ለምውን መጽሐፍ ቅዱስ ብሬዲዮ ዝብል መደብ ሒዝና ቀሪብና ኣሎና። እዚና ነፍቀረኩም ሰማዕትና እዙ ሰላምታና ካብዚ ካብ ስቱድዮ ሰላምና ኣበዛንኩም ይብፃሕና በልና ናብዚ ናይ ሶሉስ መደብ ብሓጎስ ንዕድመኩም። ፈለማ ሰሪዕናዮ ዘለና እቲ ሓውና ፓስተር መኮንን ብተኸታታሊ ዘቕርቦ ዘሎ ፅሑፋት እንታይ ይብሉ ኣብ ትሕቲ ዝብል ዓብ ርእስቱ ንሕጂ እውን ኣብ ትንቢት ኤርምያስ መሰረት ዝገበረ ራብዓይ ክፋል እዩ ኣዳልዩልና ዘሎ ሓቢርና ክንከታተሎ ኢና። መጀመርታ ግን ጸሎት መሃረኒ እናበለ ሓውና በረኸት ክዝምር ተቐሪቡሎ። تانكتلي فبر غنيو يقف قاعد لسبلني اتلي متانكتلي فبر غنيو يقف قاعد لسبلني حتى زي فسكاك حدي اسم فسكاك وعي قتلنا عبتحت صحفات انتهي بلن زبل نمتحف نايتين بيت ارمياسينا كنمهارو ኤርሚያስ ካብ 640 ክሳብ 586 ቅድም ለተ ክርስቶስ ን54 ዓመት ተነብዩ። ንምግላጽ ከጥዕመና ንጉስ ዮስያስ ካብ 640 ክሳብ 609 ቅድም ለተ ክርስቶስ ን31 ዓመት ይነግሱ። ንጉስ ዮሐዝ ወይ ድማ ሻሎም ኣብ 609 ቅድም ለተ ክርስቶስ ን3 ወርሒ ይነግሱ። ያቂም ወዲ ዮስያስ ካብ 609 ክሳብ 598 ቅድም ለተ ክርስቶስ ን11 ዓመት እዩ ነጊሱ። ኢኮንያ ወዲ ያቂም ኣብ መንጎ 598 ዘሎ ን3 ወርሒ ነጊሱ። ቀጺሉ ንጉስ ጸድቅያስ ከዓ ካብ 598 ክሳብ 586 ን11 ዓመት ነጊሱ። ብምልኦም እንተደሚርናዮም 54 ዓመት እዩ። ኤርምያስ ኣብዞም 5 ነገሳት እዚኦም ካብ ንጉስ ዮስያስ ጀሚሩ ክሳብ ንጉስ ጸድቅያስ ዘለው ዝነገሱ ጠቕላላ 54 ዓመት እዩ። ነቢ ኤርምያስ ካብኡ ጀሚሮም ክሳብ መወዳእታ ንጉስ እዚ ድማ ን54 ዓመት ተነብዩ። እቲ ሻም ናይ ቃል እግዚኣብሔር ናብ ኤርምያስ ዝመፀሉ ቃል ኣብ ምዕራፍ 13 ጠቕሲ 8 እዩ። ከምዚ ድማ ይብል፣ ሽዑ ከምዚ ዝብል ቃል እግዚኣብሔር መፀኒ ይብል፣ ትርጉምታት ተበላሸወት ቅናት እንጣጢዕ ወይ ድማ ፃዕዳ ቅናት፣ ከምዚ ይብል እግዚኣብሔር፣ ከምኡ ገይሩካ ነቲ ዕቢት ይሁዳ ነቲ ዓብዪ ትዕቢት ኢየሩሳሌም ከጥፍኦ እየ ይብል። ልክዕ ከምታ ቅናት ገይሩ ከጥፍኦ ምዃኑ ይነግር። ምዕራፍ 13 ጠቕሲ 9 እቲ ታሻዓይ ኣብ ምዕራፍ 14 እዩ ጠቕሲ 1 እዚ ብዛዕባ ድርቂ ናብ ኤርምያስ ዝመፀ ቃል እግዚኣብሔር እዚዩ ዝብል ትቃል። እዚ ሰኽራም ትዕቢት ድማ ጠፊኦም ክመፅ ይብል፣ ሽዑ ንስኻ እግዚኣብሔር ከምዚ ይብላሎ ኢልካ ምልሰሎም፣ እንሆ ንኩሎም ኣብዚ ሃገር እዚኣ ዝነብሩ ነቶም ኣብ ዙፋን ዳዊት ዝቕመጡ ዘለዉ ነገስታት፣ ንካህናት፣ ንነቢያት፣ ንኩላቶም ኣብ ኢየሩሳሌም ዝነብሩ ብስኽራን ክመልኦም እየ፣ ናይዚ ትዕቢት ወይ ድማ ዝተበላሸወ ቅናት ድርቅን ጥሜትን ውግእ ክመፆም ይብል። ኤርምያስ ምዕራፍ 14 ካብ 1 ዝጋዕ ምዕራፍ 15 እዚ እቲ ዝመፀ ቃል ልክዕ ከምታ ቅናት ተበላሸወት
ከም ሰዓትን መንፈስ ክራን ክሰደሎም እንመን ንነገስታት ንኻናት ንኹሎም ነቢያት ክሰደሎም ምዃኑ ይነግር። እቲ ዝኻፍአ መንፈሳዊ ስኽራን እዩ። ናይ ወይኒ ስኽራን ዝርገት ኣሎ። መንፈሳዊ ስኽራን ግን ድርቅናን ጥሜትን ውግን እንዳወረረካ ኣይፍለጠካን እዩ። ድሓን ኣለኹ እንዳበልካ ትጠፍእ፣ እናጠፋእኻ ትፍክር፣ እንዳሞትካ ትስሕቕ፣ እንዳማሰንካ ትፍክር ኢኻ። ስለዚ ምዕራፍ 15 ነቶም ዓበይቲ ናይ ኣምላኽ ሰብ እኳ ቅድሚ ሕጂ ዘተዓርቁ ዝነበሩ ነቢያት ሙሴን ሳሙኤልን እንኳ ተመፁ ነዚ ነገር እዚ እግዚኣብሔር ከምዘይምለሰሉ ኣብ ምዕራፍ 15 ተዛሪቡ ኣሎ። ከምዚ ድማ ኢሉ እግዚኣብሔር ከኣበለኒ ይብል፣ ሙሴን ሳሙኤል እንኳ ኣብ ቅድመይ እንተቆሙ ነፍሰይ ነዚ ህዝቢ እዚ ግልፅ ኣይክትብሎን እያ፣ ካብ ቅድመይ ገፀይ ተጉወዮም እሞ ይፀርገፉ። ካብ ኣምላኽ እተመደበ ኣርባዕተ ዓይነት መቕፃዕቲ እዩ። ምክንያቱ ናብ ኢና ክንከይድ እንተበሉካ ንሞት ተመደበ ናብ ሞት፣ ንሰይፊ ተመደበ ናብ ሰይፊ፣ ንጢሜት ተመደበ ናብ ጢሜት፣ ንምርኮ ተመደበ ናብ ምርኮ ይኽዱ ኢልካ ንጎረም ይብል። ስለዚ ኣርባዕተ መደብ ኣብዚ መቕፃዕቲ ኣቕሪቡሎም ኣሎ። ምክንያቱ ተባላሽዮም ስለ ዝነበሩ፣ ብትዕቢት ኣዝዮም ኣስኺሮም ስለ ዝነበሩ እግዚኣብሄር ናበይ ክንከይድ ናንተ ኢሎም ምኻስ ኢሎሞ ናብቲ ንሞትን ከምኡ ከዓ ንምርኮን ንሰይፍን ንጢሜትን ኢሉ ኣርባዕተ መቕፃዕቲ ተዛሪቡ ዘሎ። እቲ ኢየሩሳሌም መን ክድንግፀልኪ ይብል ኤርምያስ፣ መን እዩ ዝበኼልኪ፣ ብናይ ሰላምኪ ዝሓተልክስ መን ይብል። ሸውዓተ ዝወለደት ተሓለለት፣ ትንፋስ ተውፅእ ኣላ፣ መዓልቲ ኮሎ ፀሓይ ተዓርባ ኣላ። ኣታደ ንኩለን ሃገር ሰብኣይ ቆይቁ ሰብኣይ ክትዕ ክኸውን ወሊድ ክንኽሞ ወይለይ ዘይልቃሕን ዘይለቅሕን ክነሰይሲ ኩላቶም ይረጉምን ኣለው ይብል። እዚ ዝኾነሉ ብሰሪ መናሰ እዩ። መናሰ ወዲ ህዝቅኤል ንጉስ ይሁዳ ብሰሪ እቲ ንሱ ኣብ ኢየሩሳሌም ዝገበሮ ኣብ ኩሎም መንግስታት ምድሪ መሰክሕ ክገብሮ እየ ዝበሎ ቃል እዩ። ስለዚ ንምምሓርኪ ደኺመ ኢደይ ድማ ኣባኺ ዝርግሕ ከጥፍኣኪ ይብል እግዚኣብሔር። እዚ እቲ መበራ በዓይ ትንቢት ናይ ኤርምያስ ዝመፆ ካብ ምዕራፍ 13 ዝጋ 15 ዘሎ እዩ። እቲ መበል ሓሙሻይ ትንቢት ድማኒ ካብ ምዕራፍ 16 ዝጋ 17 ዘሎ እዩ። ሓደ ግዜ ቃል እግዚኣብሔር ናባይ መፂ ዝበለ ኤርምያስ፣ እሱ ድማ እቲ ዓስራይ ናብ ኤርምያስ ዝመፀ ቃል ኣብ ምዕራፍ 16 ጥቕስ 1 ዘሎ እዩ። ከምዚ ዝብል ቃል እግዚኣብሔር ድማ ናባይ መፀ ይብል፣ ንሱ ድማ ምሳሌ ዘመን መርዓን ሓጎስን ዘይብሉ ዘበን ምዃኑ ዝገልጽ ሓሙሽተ ምሳሌ መቕፃዕቲ ኣብዚ ተፃሒፉ ኣሎ። ካብ ምዕራፍ 16 ዝጋ 17 ዘሎ እዩ። እቲ ቀዳማይ ዝረኣናዮ ምሳሌ ቅናት እንጣጢዕ ወይ ድማ ፃዕዳ ቅናት ዝረኣናዮ ኣብ ምዕራፍ 13 ዝጋ 15 ዘሎ እዩ። እዚ ካልኣይ ድማ ሕጂ ንሪኦ ዘለና ምሳሌ ዘመን መርዓን ሓጎስን ዘይብሉ ግዜ እዩ። እግዚኣብሔር ጎይታ ሰራዊት እስራኤል እንሆ ኣብ ቅድሜኹም ኣብ ቅድሚ ዕንቴኹም ብዘበንኩም ድምፂ እልልታን ድምፂ ሓጎስን ድምፂ መርዓውን ድምፂ መርዓትን ኣብዚ ስፍራ እዚ ከጥፍኦ እየ እሞ ምሳቶም ተቐሚጥካ ክትበልዕን ክሰትን ኢልካ ናብዚ ዝእከብሉ ቤት ኣይትእቶ ይብል ኤርምያስ ምዕራፍ 16 ጥቕስ 8። ሳልሳይ ምሳሌ ዘመን ስደት እዩ። ስለዚ እንሆ ነቲ ደቂ እስራኤል ካብ ሃገር ግብፂ ዘውፅኦ ኩሉ እግዚኣብሔር ህያው እዩ ዘይበሃለሉ ዘበን፣ ግና እቲ ደቂ እስራኤል ካብዚ ሃገር ሰሜን ካብቲ ሰጎኮብ ዝነበረ ኩሎም ሃገር ዘውፅኦ እግዚኣብሔር ህያው እዩ ዝበሃለሉ ዘበን ክመፅ እዩ። ኣነ ድማ ነቶም ነቦታቶም ዝሃብኩም ሃገር ክመልሶም እየ ይብል እግዚኣብሔር ምዕራፍ 16 ካብ 14 ዝጋ 16 ዘሎ እዩ። ስለዚ እዚ ዘበን ስደት ምኻድን ምምላስን ዘሎ እዩ። ምክንያቱ እቲ ቃል ከምዚ እዩ ዝብል ዘሎ፣ ካብ ሃገር ግብፂ ዘውፅኦ እግዚኣብሔር እዩ ዘይበሃለሉ ዘበን ክመፅእ ኢሎ፣ ግና ከን ደቂ እስራኤል ካብ ሃገር ሰሜን ካብቲ ሰጎኮም ዝነበሩ ሃገር ዘውፅእ እግዚኣብሔር ህያው ዝበሃሉ ዘበን ግን ክመፅ እዩ። ኣነ ድማ ነቦታቶም ዝሃብኮም ሃገር ክመልሶም እየ ይብል። እቲ መበራ በዓይ ምሳሌ መልእኽቲ እሾክ ቆጥቋጥ እዩ። መልእኽቲ ድማ ርጉም ልቢ እዩ። ንሱ ከም ንቁፅ ቆጥቋጥ ኣብ በረኻ እዩ። ናብ ምድሪ ኣፃም ኣብ ምድሪ በዳ ኣብቲ ሓደ እኳ ዘይነብረሉ ምድሪ ቀወቡ ይነብር እምበር ጥዑም ዝመፅእ ኣይክርእን እዩ። ልቡኻ ካብ ኩሉ ጎራሕ ኣዝዩ ሕሱም እዩ። መን ከየስተውዕሎ ዝተባህለሉ እዚ ምሳሌ እሾክ ቆጥቋጥ ተገሊጹ ዘሎ እዩ። እቲ መበል ሓሙሻይ ምሳሌ ኣብ ጥቓማይ እተተኽለት ኦም እዩ። እዚ ድማ ተስፋ ዘለዎ እዩ። መልእኽቲ ናይዚ ምሳሌ እቲ ኣብ ኣምላኽ ተስፋ ዝገብር ግና ብሩኽ እዩ ዝተባህለሉ እዩ። ብእግዚኣብሔር ዝውከል ትፅቢቱ ከዓ ኣብ እግዚኣብሔር ዝገብር ሰብ ብሩኽ እዩ። ንሱ ከምቲ ኣብ ጥቓማይ እተተኽለ ሱራ ኣብሩባ ኣቢሉ ዘስፋሕፍሕ ኦም እዩ። ዋዒን ተመፀ ኣይትፈርህን፣ ቆፅላ ከዓ ለሚዑ ይነብር፣ ብዓመት ድርቂ ኣይተንክርን፣ ካብ ምፍራይ እውን ኣይተቋርፅን።
ኤርምያስ ምዕራፍ 17 ካብ 7 ዝጋዕ 8 ስለዚ ንእግዚአብሔር ንጸበዮ እቲ መወዳእታ ሻምናይ ምሳሌ ተነግርና ዘሎ ጥቃማይ ተተኸለት ኦምሲ ተስፉ ኣብ እግዚአብሔር ዝገብር ሰብ ብሩኽ ይተባሃለሉ እዩ ስለዚ ንእግዚአብሔር ንጸበዮ እሞ ንሱ ከድሕነና እዩ ብርግፅ ክመፅ እዩ ኣይክድንጉን ድማ እዩ እሞ እንተደንጎይ እኳ ተጸበዮ ንእግዚአብሔር ሃዲእካ ተጸበዮ በቲ መገዲ ዝሰልጠሉ በቲ ሕሱም ዝሃቐኑ ዝፍፅም ሰብ ኣይትኾሪ ንእግዚአብሔር ተጸበዮ መገዱን ሓሉ ንሃገር ምእንቲ ክትወርሳ ልዕል ከብለካ እዩ ሳህሊ እግዚኣብሔር ብዙሕ ምድሓንካ ኣብኡ እዩ እሞ ወ እስራኤል ንእግዚኣብሔር ተጸበዮ ምናዳ ግና ከምዘይትርዮ እንተበልካ ኢልዎ ፍትሒ ኣብ ቅድሚ ኣሎ እሞ ንስኻ ተጸበዮ ስለዚ ሎማዓንቲ እውን ኣብ ተፈላለየ ሽግር ዘለና ንእግዚኣብሔር ንጸበዮ ንእግዚኣብሔር ምጽባይ ከም ጥቃማይ ኦም ተተኽለ እዩ ተስፉ ኣብ ኣምላኽ ዝገብር ሰብ ብሩኽ ይተባሂልሎ ኣብ ኣምላኽ በረኸት እዩ ኣብ ኣምላኽ መልስሎ ንእግዚኣብሔር ሃዲእና ንጸበዮ ንኣምላኽ ተጸበየ ኣይሓፍርን እዩ እቲ ንኣምላኽ ዘይጽበዮ ግን ከምታ እሾኽ ቆጥቋጥ እዩ መልእኽቱ ድማ ንሱ ኣብ በረኻ ዝነብር ኣብ ምድሪ ኣጻምእ ዝነብር እዩ ልቡ ዝጎራሕ ዝኾነ ኣዝዩ ኽፉ ዝኾነ ሰብ እዩ ነዚ ድማኒ ብጀካ እግዚኣብሔር ማንም ኣየስተውዕሎን እዩ እቲ መበል ሳልሳይ ዘበን ስደት ከም ዘሎ ዝረኣናዮ ከምኡ ከዓ ዘበን ምምላስ ከም ዘሎ እዩ ምክንያቱ ካብ ሰሜን ካብቲ ሰጎኮም ዝነበረ ሃገር ዘምፅኦ እግዚኣብሔር ህያዊ ዝበሃለሉ ዘበን ክመፅ እዩ ተባሂሉ ተፃሒፉሎ ስለዚ ዘበን ፋሕፋሕ ኢና ዘለና ዘመን ምምላስ ድማ ኣሎ ንእግዚኣብሔር ንጸበዮ እግዚኣብሔር እሙን እዩ እግዚኣብሔር ኩሉ ግዜ ንተጸበይዎ ኣይሕፍሮምን እዩ ኣሜን ቀፂልና እንሪኦ ትሻርሻይ ትንቢት ኤርምያስ ካብ ምዕራፍ 18 ክሳብ 23 ዘሎ እዩ ሓደ ግዜ እዩ ቃል እግዚኣብሔር ናባይ መፀ ዝብል ኤርምያስ እዚ እቲ መበል 11 ኣብ ምዕራፍ 18 ጥቕሲ 5 ዘሎ እዩ ከምዚ ዝብል ቃል እግዚኣብሔር ናባይ መፀ ይብል ኤርምያስ ያቂም ወዲ ዮስያስ 10 ዓመት እዩ ነጊሱ ኣብዚ ነጊሱ እንከሎ ብፍላይ ኣብ ዘበን ንጉስ ያቂም ወዲ ዮስያስ ብነቢ ኤርምያስ 8 ግዜ እዩ ትንቢት ዝመፀ እቲ መልእኽቲ እዩ ኤርምያስ ምዕራፍ 18 ክሳብ 19 ትንቢታዊ ምሳሌ ሰራሕ መሬት ወይ ድማ ሰራሕ ዕትሮ እዩ ዝነግረና እቲ ሰራሕ መሬት ነቲ መሬት ከም ድላይ ገይሩ ይሰርሖ እዚ ምሳሌ እዚ ኣቱም ቤት እስራኤል ኣነ ንኣኻትኩም ከምቲ ሰራሕ መሬት ዝገብሮ ክገብረኩም ኣይከኣለንን እዩ ይብል ኣቱም ቤት እስራኤል እንሆ ከምቲ መሬት ኣብ ኢድ እቲ ሰራሕ መሬት ዘሎ ከምኡ ድማ ንስኻትኩም ኣብ ኢደ እይኹም ይብል እግዚኣብሔር ኤርምያስ 18 ጥቕሲ 6 ከምዚ ናይ ሰራሕ መሬት ኣቕሓ ምስ ተሰብረ ዘይዕረ ከምኡ እዚ ህዝቢ እዚ ነዛ ከተማ እዚኣን ክሰብሮም እየ ስፍራ ስለ ተሰኣነኩም ድማ ኣብ ቶፌን ክትቅበሩ እዮም ይብል እግዚኣብሔር ወይታ ሰራዊት ምዕራፍ 19 ጥቕሲ 11 ማለት ከምቲ ሰራሕ መሬት ኣቕሑ ምስ ተሰብረ ዘይዕረ ከምኡ ነዚ ህዝቢ እዝን ነዛ ከተማ እዚኣ ክሰብሮም እየ ስፍራ እተሰኣነ ድማ ኣብ ቶፌን ክትቅበሩ ኢኹም ይብል እግዚኣብሔር ጎይታ ሰራዊት ይብል ኤርምያስ 19 ጥቕሲ 1 ቀፂልና ንሪኦ ድማኒ ካብ ምዕራፍ 20 ክሳብ 23 ዘሎ እቲ ምዕራፍ 20 ጥርዓን ኤርምያስ ቀፂሉ ከዓ ፍርዲ ናይ ነገስታት ናይ ነቢያት ናይ ጓሶት እዩ ዝነግረና ኣብዚ ምዕራፋት ምዕራፍ 20 ጥርዓን ኤርምያስ እዩ ማለት ጸሎት ኤርምያስ ናብ እግዚኣብሔር ብኽያት ኤርምያስ ናብ እግዚኣብሔር እዩ ምኽንያት ጥርዓን ነቢ ኤርምያስ እቲ ኣብ ቤት እግዚኣብሔር ሕልቅነት እተሸመ ጳሽሑር ወዲ እቲ ካህን ኢመር ኤርምያስ እዚ ነገር እዚ ክንበኸሎ ሰምዖ ጳሽሑር ከዓ ንነቢ ኤርምያስ ወቕዖ ኣብታ ኣብ ጥቓ ቤት እግዚኣብሔር ዝነበረት ላዕለወይቲ ደገ ቢንያማውያን ኣብ ጉንዲ ኣሶሮ ይብል ኤርምያስ 20 ካብ 1 ዝጋዕ 2 ጸሎት መሃርኒ ጸሎት መሃርኒ ጸሎት መሃርኒ زترف عدميك غنو زدلي صلاي مغانيون بيتكانتي زترف عدميك غنو زدلي صلاي مغانيون بيتكانتي
ترفع عدمي كونو زيدني صلاي بخانيون بيت كانتي أقداسي حبريتا وانا كنريو كلنا كاب كل جزيان العلي بسؤولت قص أملاح كندلي اللوزقب عنا ايو اتي دلينو موكر كوالكم يهزبلن أملاح يسوابينا ايزولو مرحانينا ابتانا زيرو ساعت كسك النقول قوتاك خيد تدبيرو أبزس اللي اللوزن برهموت اتوام رك مزامر تيبو قاهي رزيزوم دك اسوام مسرخة ومسي حانت ساعت دوك تنوحاي كالكمن افتنا كي تعطوس نوحن تسألين يزبلوم لكا زي مسألين ابتنا قاعدو زي مبالن افتنا يزتوكا سبنا نوي بحق انيان سبرون قطقطن لبي مسألين نايموت فردي اواج ناب بهوات نبارو زبل بسرات يستغير اللوم كنتاتنان كنتات كرني افريقان كام نفسو كفنا سوراي كونن مفتحي خلو خاا اكزي ابهير بينيو لقيم كاب دكاسنان من بعزازنان نبرابر امو بزي افلالي عاليتن قوان قوان صوتان عدمن بحاد اللبي نابت كلو كالا املاخ نمهلل شعو اتاان مدحان حاتس ازي كونت ايدو دبخيلا هيوتنان كنتاتنان كتك ايرويا لقيم ازي كي وسدنا وعال حدر كيبلنا كم بعال داني ألن هميان تكعال ناس أم وسيخنا كابو ترفخ معال تاوي كلو أون زفا بيلنا أبك أدميو أو وشات أنا بمئتاو بتحتنان بنزازين نحن تسعات ننكحن نسألن صورت حيلي سلزلوو بملوء لبنا نابو تماليسنا بحبرات قاس ومسن للي برقص اتقان تلت إلو زلو معات تغانتيتو مالس صورتنا أبحاد سرقزيه كنحاكو فينا مو هايي نمن بركخ ندالو Salut maharani Salut maharani Salut maharani Rahasani Fatwakum sama'atna بمغزالون اتي حونا اقلقالي والدي سلامون تغاتاتا لزغر وزلو ملوء متسننع ابي وي بخمي كم زركب نحجي حمشاي كفال الداليلنا لو حبيرنا نكتاتلو متان كتلي فقر غنديو نقفتا تلسبلني سلام اتخلو زغل املاخنا نعاكم يخون اتفقركم سماعتي دمسي سلامنا كمي عالخم اكزابير املاخ رديني مساخم زلخو حاوخم والدش سلوموني ملو مسنع زبل تخطاتالي تمرتي حزامتي عالخو حامشا كفال كنرينا قدمنا بتتمرتي محلافنا نسألي كل تغل نتزم الدبكة كالكالي زيبلكا زل ألموي أملخنا نمسكنا كالنا ترح زي تفانا تسقى كزابيري كم زبلك ألكا واملاخي كم محرتكا كاب سقاقا كاب لوحاتكا كاب فقرخا استل علي بهو تالنا مو نسمكا نعبير لنا حجر ما ناتكا دمسي خسمع ناتكا هلاو الند أبهو تناك فلت أنا بزامشت زيا نمنفس كتس نعدم لنا نا إكزابير منفس نوش ناخد حلفو ناتكا دمسي رماك سمع بشميوس يصل للغو ناخا زي خبر سخونة دمسي كي سمع علومي بشميوس يصل للغو نسخاقنا تزارب نسخاقنا فووس نسخاقنا بصح نسخاقنا إكزابير أملاخي مرح يبلغ للغو كابتو إن حاسبو نسليون كاول لعلي إنبزاب زي خاط قبر تخل أملاخ نسخا أموني خامو نمسكنا كالنا بشميوس نصلي آمين بروخا تحواتي مولو مسنع زبل كمي غيرنا كاب حزن كاب قوهي كاوشت مقدأتي مولو مسنع نركب تغاتاتالي تمرتي حمشاي كفال كنرينا عبتي رابعي كفال نغت سعرن كتفوسن حلن زبل رينا نيرنا نتي اوشتنا نسمعنا كانزا بغمي نبدهو قلقلي سبات نتي زقات موم كبيت كونت بناتو مقدي كفتحو يفتنو قلي دما ناب املاخ متسيوم كسعرن كفوسن نرئي لعلو خلو قنا املاخ دليتكم زبلس بسولوت لما نمتنا مسقانا ابا يفلت مر بقلي نقركو عيتي كنو اسل زبلنا كل قيزين حنا كنشنا كنشقر زيكونس غنسعر كنوسن كمزلنا بسولوت ناب املاخ انت قريبنا كمتا دم زوحزازنا برس بيتي قناخي بامنت بتبعات مسحلنت ناب قويتا يسوس مسكربت زفر كدانو دما مستنكيت كمستفوسط كومو دما نحنا نتي اوشتنا دسمعنا كانزا اوشتنا سمعنا حماق سمعيتات نعو كنسعرو انتخينا كنحلن كمزلنا سحالف اوان رينا نيرنا لومي اني ريعو دما اكزابير اي حد جن زبليو اب جيزي حازن اب جيزي قوحي نام ملو مصننا نام ملو فوسي كنبسح انتخينا اتحادي كنرد او زلنا
እግዚአብሔር ዘይሓድግ ኣምላኽ ምዃኑ እዩ። ምክንያቱ ኣብ ግዜ ጸገም፣ ኣብ ግዜ መከራ ኣብኻ ምስ ተጎዳእካ፣ ኣዴኻ ምስ ተጎዳእትካ፣ ተፍቅሮ ሰብ ትፈትዎ ሰብ ምስ ተፈለየ፣ ህይወትካ ንብዙሕ ነገር ስለ ትቃላዕ ኣምላኽ ዝረሓቐ ኮይኑ እዩ ዝስማዓካ። ኣብ ግዜ ጸበባኻ፣ ኣብ ግዜ ሽግርካ እግዚኣብሔር ዝገደፈካ ኮይኑ እዩ ዝስማዓካ። ስለዚ ድማ እዩ ኣብ መዝሙር ዳዊት 11 እንተርኢና ወ እግዚኣብሔር ስለምንታይ ድኣ ትርሕቕ፣ ብዘበና ጸበባስ እትኽውል ዝብል ቃል እንርኢ። ስለዚ ከም ደቂ ሰባት ቀልጢፍና ኢና ንርስዕ። ስቓይ ክጋጥም ከሎ፣ መከራ ክመጽእ ከሎ ኣምላኽ ዝሓደገና ኮይኑ እዩ ዝስማዓና። ኣብ ሰናይ ዝኾነ እዋን ንኣምላኽ ይኣምነካየ ክንብሎ ምዝሙር ሓጎስ ክንዝምር ንርአ ኢና። ኣብ ግዜ መከራን ኣብ ግዜ ሓዘን ኣብ ግዜ ጓሂ ኣብ ግዜ ጸበባ ህይወትና ብኸቢድ ኩነት ክትሓልፍ ከላ ግና ብኣንጻሩ ካልእ ኢና። ኣምላኽ ግና ንኹነታት ዝስዕር እምበር ብኹነታት ባህርኡ ዝቕይር ኣይኮነን። እግዚኣብሔር ኩሉ ግዜ እሙን እዩ። ንሕና ግና ኣሕዋተየ ኣብ መሐለዊና ኮይንና እሙን ኢኻ ክንብል ንኽእል ዶ? ኣብ ግዜ ጸገም ስምዒታትና ክጥብረና ይኽእል እዩ። ኩነታትና እውን ብቐሊሉ ካልእ ስእሊ ከርእየና ይኽእል እዩ። እቲ ኣብ ኩሉ ሓሰልቲ ዝኾነ ዲያብሎስ ድማ ብዘይ ዕረፍቲ ኩነታትኩም ተስፋ የብሉን እናበለ እምነትና ከንእስ ይፅዕር እዩ። ነቲ እንሓልፎ ዘለና ፍታኒ እዋን እናረኣየ እግዚኣብሔር ራሕ ኣቢሉ ሓዲግኩም ጐይታ ርስዕኩም ኢሉ ትብዓትና ወሲዱ ብሓሶት ከይረትዓና ግና ምስትውዓል የድልየና እዩ። ምኽንያቱ እግዚኣብሔር ኣይሓድግኒ ነቲ ንፍርዲ ዝትንሰኣከ ኩሉ ልሳን ክትረትዕዮ ኢኸ ከም ዝብል እቲ ህያው ቃል ኣምላኽና ንዅሉ ካብ ናይ ሓሶት ማህደር ዝምድር ድምፂ ጸላኢ እንስዕር ህዝቢ እትልዑል ኣምላኽ ምዃንና ሎሚ ከዘኻኽረኩም ይደሊ። እታ ኣብ ኣምላኽ ዘላትና እምነት ክብርትን ሓያልን እያ። ብኣጌርና ሙሉእ ምጽናዕ ንረክብ። ብኣጌርና ሙሉእ ፈውሲ ንረክብ። ብኣጌርና ካብ ነብዓት ናብ እልልታ ንሳግር። ብኣጌርና ንጸላእትና ንስዕር። ብኣጌርና ነቲ ናይ ሓሶት ድምፅታት ንስዕር። ብኣጌርና እውን ኣብቲ ፈታኒ ግዜ፣ ኣብቲ ናይ ጭንቀት ግዜ ንኣምላኽና ብምእማን ንኽብሮ ኢና። ህይወትና በቲ ዝገጥመና ከቢድ ኩነት ናይ ሓዘን ስለ እትድፋእ ኣምላኽ ፈጺሙ ዝሓዘገና ኮይኑ ዝስማዓና። ጓሂ ንህይወትና ምስ በሓቶ፣ ጭንቀት ኣብ ልብና ስፍራ ምስ ረኸበ፣ ስደት ምስ ነውሐ፣ ጥዕና ምስ እንስእን፣ ዋሕደ ናይ ፋይናንስ ምስ ዘጋጥም፣ ካልእ እውን ሕማቕ ነገር ምስ እንርኢ፣ ክንኦ እቲ ገጢምና ዘሎ ኩነታት ብርሃን ክንርኢ ስለ ንጋደል ኩሉ ግዜ ጽልግልግ ክብለና ይኽእል እዩ። ከመይ ኢልና ነታ እዋን ከም እንሓልፋ ኣዝዩ ክኸብደና ይኽእል እዩ። ኣብ ከምዚ እዋን ድማ እዩ ኣምላኽ ዝሓደገና ጥራሕ ዘይኮነስ ዝቐጽዓና ዘሎ ኮይኑ ዝስማዓና። ከም ሰዓብቲ ክርስቶስ ግና ኣምላኽ ከም ቃሉ ከምዘይ ጥንጥን ንህይወትና መመሊስና ክነዘኻኽራ ይግባአና እዩ። ኣብ መዝሙር ዳዊት 94:14 ከም ዝብል ቃል ኣሎ፣ እግዚኣብሔር ንህዝቡ ኣይክድርብዮን ንርሱ ከዓ ኣይክሓድጎን እዩ ይብለና። እግዚኣብሔር ኣምላኽ ምሳኻ ኣሎ። ምሳኽሎ እዚ ህያው ቃል እዩ። ኩሉ ግዜ ምሳኹም ኣለኹ ክሳዕ ወሰን ምድሪ ምሳኹም ክኸውን እየ ዝበለ እግዚኣብሔር ኣምላኽ ንሱ እሙኒ ኣይሓድግኒ። ብሩባሩባ ድነሞት እንሓልፍ ዘለና፣ ነቲ ገዘፍቲ ማዕበላት ባሕሪ ክንሰግር ንሓስብ ዘለና፣ ህይወትና ብዘፍርሁን ዘይምሕሩን ኣናብስ ዝተኸበት ኮይኑ ዝስማዓና ዘለና፣ ብግሁር እቶን ሓዊ እንሓልፍ ዘለና፣ ብሓዘን ብጓሂ ብብኽያት እንሓልፍ ዘለና፣ ብዙሕውን ዝጓሃና ሎሚ ክንዝክሮ ዝግባአና ኣሎ። ንሱ ድማ እግዚኣብሔር ኣምላኽ ምሳና ምህላው እዩ። ኣብ ዕብራውያን 13:5 ኣይክሓድገካን ዕሸሽውን ከቶ ኣይክብለካን እየ ኢሉ። ተፍቅሮ ሰብ ተኣምኖ ሰብ ኣብ ግዜ ጸገም ክጠልመካ ይኽእል እዩ። ቃል ዝኣተወልካ ዝዝመሓለ ዝጠሓለ ሰብ ክገድፈካ ይኽእል እዩ። እግዚኣብሔር ግን ከም ቃል እዩ። ንሱ ኣይሕሱን እዩ። ንሱ ኣይጣዓስኒ። እግዚኣብሔር እውን ኣይጋገን እዩ። ቃሉ ከም ዝፍጸም ይገብሮ እዩ። ብተኣምርን ብድንቅን የሰኒዮ እዩ። ስለዚ በዚ ቓል ዝሎሚ ህይወትና ነፍስና ክትሕደስ ዝግባ። ምኽንያቱ ኣይክሓድገካን ዕሽውን ከቶ ኣይክብለካን እየ እንተ ኢሉ እግዚኣብሔር። ከምኡ ኣብ ሉቃስ ምዕራፍ 1 ዘገርም ታሪክ ኣሎ። ዘካርያስ እቲ ካህን ንብዙሕ እዋን ዝጸለየ ናይ እግዚኣብሔር ሰብ እዩ ነይሩ። ኣምላኽ በዓል እውን ዝመስከረሉ ጻድቕ ዝበሎ ሰብ እዩ ነይሩ። እቲ መልኣኽ ንዘካርያስ ጸሎትካ ተሰሚዑልካዮ እሞ ኣይትፍራህ፣ ሰበይትኻ ኤልሳቤጥ ወዲ ክትወልድ እያ፣ ስሙ እውን ዮሃንስ ክትሰሚዑ ኢኻ ኢሉ ምስ ኣበሰሮ። ዘካርያስ ግና ነዚ መልእኽቲ እዚ ነዚ ብስራት ዝቕበሎ ኣይከኣለን። ምኽንያቱ እቲ ኩነታቱ ከምኡ ኣይነበረን። ብዕድመ ዓብየ፣ ኤልሳቤጥ እውን ኣዝያ ዓብያ እያ። ስለዚ ኣብዚ እዋን እዚ ትብልኒ ዘለካ ክኸውን ኣይክእልኒ ብምባል ነቲ ነገር ክቕበሎ ድሉ ኣይነበረን። መልሲ ናይ ጸሎቱ እኳ እንተነበረ ነዊሕ እዋን ግና ስለ ዝኸደ፣ እቲ ኩነታቱ ድማ ካልእ ምስሊ ስለ ዘርአየ ግና ወላቲ እግዚኣብሔር ዝበሎ መልእኽቲ ክቕበሎ ኣይተዳለወን፣ ፍቓደኛ እውን ኣይነበረን፣ ክኸውን እዩ ድማ ኣይበለን ማለት።
ኣብ መወዳእታ ድማ ኣምላኽ እሙን ስለ ዝኾነ ውሉድ ክህቦም ከሎ እግዚኣብሔር ድማ ነቲ ንብዙሕ እዋን ዝጸለዮ ከም ዝመለሰሉ ንርኢ ማለት እዩ። ሎሚ ድማ እግዚኣብሔር ነቲ ንብዙሕ እዋን ዝጸለነ ከም ዝምልሶ እሙን እዩ። ስለዚ ኣጆና ኣይንፍራህ ኣይንጠራጥር፣ ጸሎትና ተሰሚዕልና ኣሎ። ነቲ ዝጸለናዮ ክምልስ ዝኽእል ኣምላኽ እዩ ዘለና። ኣብቲ ምስኡ ክንመላለሰሉ ትብዓት እንስእነሉን እንደኽመሉን እዋን ድማ ንሱ ካብቲ እንሓስቡ ንላዕሊ ቀረባ ምዃኑ ንዘክር። ንሱ ምሳና ኣሎ። ኣብ ግዜኡ ድማ ንኹሉ ከግህደልናን ክገልጸልናን ክጸናንዓናን ከሳግረናን እዩ። ኩሉ መከራ ድማ መወዳእታ ኣለዎ፣ ምጽንናዕ ኣለዎ። ኣምላኽና ኣምላኽ ምጽንናዕ እዩ። ስለዚ ንእግዚኣብሔር ኣምላኽና ንእመኖ፣ ኣብቲ እሙን ተስፉኡ ድማ ንጥበቕ። ኣብቲ ምስኡ ክንመላለሰሉ ትብዓት እንስእነሉን እንደኽመሉን እዋን ድማ ንሱ ካብቲ እንሓስቡ ንላዕሊ ቀረባ ምዃኑ ንዘክር። ኣብ ግዜኡ ድማ ንኹሉ መወዳእታ ክገብረሉ ምዃኑ ሎሚ ከበስረኩም ይደሊ። ኣቦይን እኖይን እኳ እንተዝጥጥኑኒ እግዚኣብሔር ሲ ይእርብኒ ይብለና ኣብ መዝሙር ዳዊት 27:10። ኣብ ኤርምያስ 29:11 ድማ ኣነ ዝሓስበልኩም ዘለኹ ሓሳብ እፈልጦ መፈፀምታን ተስፋን ክህበኩም ሲ ሓሳብ ድሓን እምበር ናይ ክፉእ ኣይኮነን ይብል እግዚኣብሔር ኣምላኽና። ስለዚ እዚ ኣምላኽና እዚ ዝሓድግ ዝጥንጥን ኣምላኽ ዘይኮነ ሲ ሰናይ ሓሳብ ኣብ ህይወትና ዘለዎ ኣምላኽ እዩ። በዚ ድማ ክንጸናናዕ ይግባአና፣ በዚ ድማ ሓይልና ክሕደስ ይግባአና እዩ። ነቶም ንኣምላኽ ዘፍቅሩ ከምኽሩ እውን እተጸውዑ ግና ኩሉ ንጽቡቕ ነገር ከም ዝዝግፎም ንፈልጥ ኢና ይብለና ኣብ ሮሜ 8:28። ስለዚ ደጋጊሜ ከዘኽረኩም ዝደለኹ ነገር እንተልዩ እግዚኣብሔር ከምዘይሓድግ ንሱ ምሳኹም ከም ዘሎ እዩ። ሙሉእ ዕድሜኹም ዝቃወመኩም ሰብ የልቦን። ከምቲ ምስ ሙሴ ዝነበረ፣ ከምቲ ምስ ኤልያስ ዝነበረ፣ ከምቲ ምስ ጳውሎስ ዝነበረ፣ ከምቲ ምስ ጴጥሮስ ዝነበረ፣ ከምቲ ትማሊ ምሳኻ ዝነበረ ምሳኺ ዝነበረ ምሳና ዝነበረ ሎሚ እውን ከምኡ ምሳና ኣሎ። ኣይሓድግን ኣይጥንጥኒ። እዚ ዘለዓለማዊ መልእኽቲ እዩ። ንዓና ኣፈራሪሁ ዝስዕር ሓይሊ ጸላኢ የለን። ኣምላኽና ኣይሓድግን ኣይጥንጥንን እዩ። ብኡ በቲ ብናይ ዘለዓለም ፍቕሪ ዘፍቀረና ድማ ኣጸቢቕና ንስዕርን ካብ ሰዓርቲ ንብልጽን ኢና። ኣብዚ ውግእን ወደ ውግእን ዝበዝሓሉ ዘመን፣ ኣብዚ በቲ ዘይምሕር ሕማም ኮሮና ዓለምና ዓብዪ ጸቕጥን ቅዛነትን ዘላትሉ ዘመን ጐይታ የሱስ ኣብ ዝፋኑ ኣሎ። የሱስ ክርስቶስ ትማልን ሎምን ንዘለዓለም ንሱ እዩ። ንሱ ድማ ኩሉ ግዜ እሙን እዩ፣ ኣይሓድግኒ። ንሱ የጸናንዕ፣ ንሱ ይፍውስ፣ ንሱ ድማ ይምሕር። እግዚኣብሔር ሎም እውን እሙን እዩ፣ እግዚኣብሔር ኣይሓድግኒ እዩ። ንጸሊ። ዘለዓለማዊ ኣምላኽና ደጊምና ነመስግነካ ኣለና፣ ስለ ዝነበረ ቃል ነመስግነካ ኣለና። ንስኻ ስለ ዘይተሓድገና፣ ስለ ዘይትገዝፈና፣ ኩሉ ግዜ ድማ ምሳና ስለ ትኸውን ንስምካ ንዕብየ ኣለና። በዛ ሰዓት እዚኣ ድማ ሕጂ ኣምላኽ የጽለ ኣለኹ ብዝተፈላለየ ምኽንያት ኣብ ህይወቶም ዝጓሃዩ፣ ዝሓዘኑ፣ ዝዘኽተሙ፣ ዝተፈልዩ፣ ርሒቖም ኣብ ጽምዋ ዘለዉ ሎሚ ንስኻ ኣቦ ክትኮኖም፣ መጸናንዒ ክትኮኖም፣ ፈዋሲ ክትኮኖም፣ ኩሉ ድማ ክትኮኖምን ክትሕግዞምን ብሽም ይህንጽል ኣለኹ። ነቲ ንሰብ ዘይከኣል ንዓኸ ግና ቀሊል እዩ። ሎሚ ንኣሕዋተይ ዝኸብዶም ዘበለ ኩሉ ካብ ህይወቶም ክተልዕል ብሽም እየ ዝጽል ኣለኹ። ንስኻ ከም ቃልካ እሙን ኢኻ፣ ኩሉ ግዜ ድማ ምሳና ስለ ዘለኻ ደጊምና ንስምካ ንዕብየ ኣለና። ስምካ ካብ ሕጂ ንዘለኣለም ብሩኽ ይኹን። ብሽም እየ ስንጽሊ ኣሜን። ደበሱ ጋሪሙኒ ንዓይ ምጽንናዑ ሞይቱ ዝበልክዎ ኣላዛር ተስኡ ደበሱ ጋሪሙኒ ምጽንናዑ ደበሱ ጋሪሙኒ ንዓይ ምጽንናዑ ሞይቱ ዝበልክዎ ትንፋሰሪዩ ገናገና ትዝምር የገና ገናገና ከመስግን የገና ገናገና ትዝምር የገና ገናገና ከመስግን የገና ገናገና ክዕልል የገና ገናገና ክሽብሽብ የገና ደጋጊመገና የዕብዮ ንስምካ ሕያው ኣምላ ክውራት ሰማዕትና ኣገልግሎት ድምፂ ሰላም ናኢኹም ክትከታተሉ ጸኒሕኩም።
بإنترنت نتكتاتلو أمر ببحابريتا www.salamna.org ترخبنا كم أون بفيسبوك بيوتيوب أب Voice of سلامنا ترخبنا حتو رأيتو ويكا كتبر كتو وقت داليو حابريتا مزهلوكم Voice of سلامنا @yahoo.com إلكم سلدلنا صباح من إسين هيواتون زبل مدبنا كتكتاتلو بخبر نعدمكم كنديك خصب أسرار حقوق كنديك خصب أسرار حقوق أي دنقو ينيو دبخاكزيو جناغنا كسمري جنا جناغنا كمسكني جنا أي حفرنيو نزت تتبيو أي حفرنيو نزت تتبيو سنة يزق بير لعلز حسبو لعلز حسبو لعلز حسبو لعلز حسبو لعلز حسبو قنا قنا Yesus sevinir ha, Yesus sevinir ha, Yesus sevinir ha.